مستيات بيتنا سرحتنياتات بانكن عماويلن بمخنيات قنيات بعلدتن حدش عامتن عبعرفتي امنيرام سرحتنياتات بانك بوتا سرحوم وحس كم زخونه امزفلتو عماويلون عبلعت بانك امنت اللوام سلازي كلتي اموغنات لب موضيقاميم عب محلاف عامتها بعلات تسميد امنيرام كوينو جن عبز قنيات بعلات عب جرمن عب تاريخ سرق بانكتات اتزخف استباه لقبن تفتسيم الله كبرات تخداتلتنا نلومي نزز ملكات مدب كهلونا اي سلام تيرسعنن مسانا تنحو مستيات بيتنا حلقنيا مسلي ارترا نوردهاين وستفالن عب استباهله زوبا جرمن عب حدا شباركاس استباهله بانك استفتسمه قبن نبوزحات يدنق الله انتا ايو تفتسيمو دو تبلو لخم عب زحالة فقدام سنبت ات بانك بعصوه قجلة قبنياتات عب تقات بانك زركب ناي مكاين معشاقي وي جاراج بمئتاو بحدا ازيو فليز بلا ماشن نمندق ات بانك بمفحار ملوء سبك اتو زخئل عابي كبي زغرصو قداد فترمو نابت بانك بمئتاو او تخزينو زنبرن والكسبات نبرت كم جنزب ورقن كالق كبر نگراتن زميتهم تصويرام اتي بحافشات افيو ويتسرقو زولو نبرت كساب 30 مليون يورو زقمت كم زخونه بوليس زفلت خوينو اتي نبوزحات زقرم نگر اتي سرقي كفتسامن كله زخونه ملكت زي منباري بوليس بزعبا زقوداي زفلته ناب سوني ابزوق حليتي ابت بانك بمنتاي مخنيات كم زخونه زي تقلصه ني حدغا حوي طرمبا وي الارم دحر منفعيو بوليسن مدفع تحون نابت بوتا مس بصحو زقاصل حوي كونن صنيحوم ات بانك تسرقي ام رخيبما ابت بانك عشحات نول كسبات استخاريو سنادق امنيرم كاباتهم 3200 سنادق بتم سرقتي كسبرن كلو اب وشتم زنبره نبرت تزميتو كابتم ابت بانك نبرتهم عقيبام زنبرو عماويل اتم 95 مئتاويت زخونو قداي نايز سرقي كوينم اللو እዚ ዜና ናብ ህዝቢ ምስተዘርግሐ ዓማዊል ናይቲ ባንክ ንብረቶም ከድሕኑ ብሻቀሎት ናብቲ ባንክ እኳ እንተመፁ ፖሊስ ግን ንውሽጢ ክሕልፎም ኣይከኣለን ገለ ካብቶም ዓማዊል ኣብ ስምዒት ብምእታውን ዕግርግር ፈጢሮም ነይሮም ዝኾነ ከምፅዎ ዝኽእሉ ነገር ግን ኣይነበረን እቲ ዓቢ ፀገም እቲ ባንክ ክሳብ ክንደይ ክብሪ ዘለዎ ንብረት ኣብቲ ሳንዱቕ ኣቐምጥ ብዘየገድስ كساب ني 10,300 يورو زقمت نبرت طرح ناي مدحن وحسنت يزهب إذا مالت بزحات عماويل بعسرتات أشحات زقمت نبرتهم نبلاش كتأفئ يخئليو مالتيو نابكسن حقاو نقرن زخدو أكالات كفلك أرات جرمن بوغنو بحطوتات كواتروم يخئليو اتترى جنزب وي نبرت كابي متيو منقستي فلطوديوز بالحطوتات كل عليهم ኣብዚ እዋን እዞም ንብረቶም ተሰሪቕዎም ዘሎ ናይቲ ባንክ ዓማዊል እንታይ ክገብሩ ከም ዝኽእሉ ሓርቢትዎም ኣሎ ሓንቲ ካብቶም ግዳያት ኣነ ናተይን ሎሚ ብሂወት ዘየለዋ ዓባየይን ኣደይን ዝነበረ ኣዋሪቐ ኣብዚ ባንክ ኣቐሚጠ ነይረ እዚ ከዓ ንደቀይ ውሕስነት ንመሃቢ ነይሩ ሎሚ ግን ነዚ ከሲረ የለኹ ኢላ ሓደ ካልእ ከዓ ን35 ዓመታት ርሂፀ ዘጥረኸቦ ንብረቴ ኣቐሚጠ ነይረ እዚ ኩሉ ዓመታት ዝለፋዕ ኩሉ ነገር ብሓደ እዋን ጠፊኡ ክበሃል እንከሎ ከመይ ክቕበሎ ይኽእል ብምባል ዘለዎ ስክፍታን ቁጥዐን ገሊጹ ኣብ ኣፍ ደገ እቲ ባንክ ዝተኣከቡ ኩሎም ግዳያት ነናይ ባዕሎም ታሪኻት ኣለዎም እቲ ዘጋጠሞም ፈፂሙ ካብ ትፅቢቶም ወፃኢ ከም ዝኾነ እውን ይዛረቡ ብዙሓት ነቐፍቲ ሓደ ባንክ ዝኣክል ትካል ብኸመይ ክንድዚ ዝኣክል ፎኪስ ሓለዋ ፀኒሕዎ ኣብዚ ናይ ቴክኖሎጂ ዘመን ብኸመይ ከምዚ ዓይነት ከቢድ ስርቂ ክፍፀም ይኽእል ይብሉ እቲ ኣገራሚ ነገር እቲ ስርቂ ክፍፀም እንከሎ ዝኾነ ዕንቅፋት ዝፈጥር ነገር ብዘይ መንባር እዩ እቶም ነዚ ዝፈፀሙ ጉጅለ ገበን ነቲ ጉዳይ ተረጋጊኦም እዮም ፈፂሞሞ ዝመስሉ እዚ ከዓ ንነዊሕ እዋን መፅናዕቲ ዘካየድሉ ነገር እዩ በየኒኣቱ እንታይ ንብረት ኣሎ እንታይ ዓይነት መሳርሒ ክጥቀሙ ኣለዎም ኮታስ ኩሉ ዘድልዮም ምድላዋት ኣቐዲሞም ኣፃፊፎም እዮም እዚ ልክዕ ምስቲ ኣብ ዝሓለፈ ቀረባ ኣዋርሕ ኣብ ፓሪስ ኣብ ቤተ መዘክር ሉቭረ ዝተፈፀመ ስርቂ ክመሳሰል ይኽእል ኣብ ጀርመን ከምዚ ዝኣመሰለ ዓብዪ ናይ ባንክ ስርቂ ልሙድ ኣይኮነን ኮይኑ ግን ሓሓሊፉ የጋጥም እዩ ንኣብነት ዝሓለፈ ዓመት ልክዕ ከምዚ እዋን ኣብ ከተማ ሉቤክ ጀርመን
ካብ ዶቸ ባንክ ዝተባህለ ሓደ ባንክ ኣስታት 300 ንብረት ዝቕመጡሎም ሰናዱቕ ተሰይሮም ኣብ ውሽጦም ዝነበረ ንብረት ተዘሚቱ ነይሩ። እቲ ሽዑ ዝተዘምተ ንብረት ክትመን እንከሎ ኣስታት 18 ሚሊዮን ዩሮ ኣቢሉ ይበጽሕ። ኣብ ውሽጢ ሓደ ዓመት እቲ ባንክ ኣስታት 7 ሚሊዮን ዩሮ ነቶም ግዳይ ስርቂ ዝኾኑ ዓማዊሉ ካሕሳ ከፊሉ። ኣብ ወርሒ ነሓሴ 2021 ኣብ ከተማ ሃምቡርግ ኣስታት 650 ሰናዱቕ ናይ ሓደ ባንክ ብተመሳሳሊ መገዲ ተዘሚቶም ነይሮም። እቲ ንብረት ካብ ገንዘብ ክሳብ ወርቅን ካልኦት ክቡራት ዕንቁታትን ዘጠቓለለ ነይሩ። ኣብ 2013 ከዓ ኣብ ከተማ በርሊን ሰረቕቲ ናይ 45 ሜትሮ ጉድጓድ ወይ ታነል ብምፍሓር ናብ ሓደ ባንክ ክበጽሑ ክኢሎምስ ናይ ኣስታት 10 ሚሊዮን ንብረት ሒዞም ተሰዊሮም ነይሮም። እቲ ባንክ ንግዳያቱ ሙሉእ ካሕሳ ንምኽፋል ክሕንግድዩ ተራእዩ። እዚኦም ሰቐስናዮም እቶም ኣዝዮም ብውሕሉል ኣገባብ ዝተፈጸሙ ዓበይቲ ናይ ባንክ ዝምታታት እዮም ነይሮም። ብውልቀ ሰባት ዝፍጸሙ ተራ ናይ ስርቂ ፈተነታት ቁፅሪ የብሎምን። በዚ ምኽንያት ሓያሉ ሰባት ንብረቶም ኣበይ ከም ዝቐምጥዎ ከም ዝጨንቆም ይዛረቡ። ኣብ ኣባይቲ ምቕማጥ ዝኾነ ውሕስነት የብሉን። ኣብ ባንክታት ምኽዛን እውን 100 ካብ 100 ውሑስ ኣይኮነን። ዝኾነ ኮይኑ ግን እቲ ካብ ኩሉ ዝሕረ ሕጂ እውን ኣብ ባንክ ምቕማጥ እዩ። ምዝ ተተሓሒዙ ዝፍጸም ካልእ ገበን ገንዘብ ንዘመላልሳ መካይን ምጥቃዕ እዩ። እዚ ብተደጋጋሚ ዝፍጸም ክብድ ዝበለ ገበን ኮይኑ ነተን ካብ ባንክ ናብ ባንክ ገንዘብ ዘመላልሳ መካይንን ሰራሕተኛታትንን ብምጥቃዕ እዩ ዝፍጸም። ሓደ እዋን ክሳብ ህይወት እቶም ሰራሕተኛታት ኣብ ሓደጋ ዝወድቀሉ ግዜ ኣሎ። ነቲ ገንዘብ ንምርካብ ናብ መራሕ መኪና ጥይት ክትኩሱ ይኽእሉ። ኣብዚ ወርሒ ዝንኣብነት ኣብ ከተማ ሽቱትጋርት ተመሳሳሊ ገበን ተፈጺሙ ነይሩ። እቶም ገበነኛታት ነታ ገንዘብ ጽዒና ትንቀሳቐስ ዝነበረት መኪና ኮነ ኢሎም ብኻልኦት መካይን ከም ትጨናነቕን ደው ከም ትብልን ገበርዋ። ድሓር ኣፈራሪሖም ዘድልዮም ገንዘብ ሒዞም ተሰዊሮም። እቲ ዝወሰድዎ ጥረ ገንዘብ 1 ሚሊዮን ዩሮ እዩ ነይሩ። እቲ ዝገርም ኣብ ትሕቲ ቀይዲ ከኣትዉ ኣይከኣሉን። ፖሊስ ገና ካብ ህዝቢ ሓበሬታ ይጽበሎ። እዞም ቅድሚ ገለ መዓልታት ኣስታት 30 ሚሊዮን ዝግመት ናይ ገንዘብ ወርቅን ካልእን ክቡር ንብረት ሰሪቆም ተሰዊሮም ዘለዉ ገበነኛታት እውን ክሳብ ሕጂ ኣብ ቀይዲ ኣይኣተውን። ናይቲ ጋራጅ ካሜራታት ጸሊም ጨርቂ ንገጾም ዝሸፈኑ ሰብኡት ኣብ ሓንቲ መኪና ተጻዒኖም ክወፁ እዩ ዘርኢ። ካብዚ ወጻኢ ብዙሕ ዝተረኽበ ሓበሬታታት የለን። ክቡራት ተኸታተልቲ መስትያት ቤትና ንሎሚ 31 ታሕሳስ 2025 ናይ መወዳእታ ዕለት ናይዚ ዓመት እዚ ምዃኑ እዩ። ዝነበረና መደብ ኣብዚ ዛዚምና ኣለና። ኣብ ካልእ ግዜ ብኻልእ ሓበሬታ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي كطاوخ قنا مسلي فتحي